በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም የዘሰ ኮነ ፍስሐ ወሰላም። ክቡራን ህዝበ ክርስቲያን እንኳ ናብዚ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ክቡር በዓለ ትንሣኤ ብሰላም አብጽሐና። ዘመና ዘመነ ሰላም፣ ዘመነ ቅሳነት፣ ዘመነ ረህዋ፣ ዘመነ ፍቅርን ምትሕቋፍን ክኾነልና እናተመነና ሎሚ ቻነል ስድራ ቤት እግዚአብሔር ብፍልይ ዝበለ መደብ ሒዝናልኩም ቀሪብና ኣለና። ናይ ሎሚ ዕለት መደብና ዘተ ብዛዕባ ስድራ ቤት ኣብ ስደት ዝብል እዩ። ኣብዚ ናይ ሎሚ ዘተና እነጠቃልሎ ሓሳባት ወለዲ ኣብ ስደት ንህፃናት ደቆም ብኸመይ ዝበለ መንፈሳዊ ኣገባብ ከዕብዎም ከም ዘለዎምን ከምኡ ውን ዝምድና ኣብ መንጎ እግዚኣብሄርን ኣብ መንጎ ወለድን ደቆምን ዘሎ ከመይ ክኸውን ይግባእ ዝብል ኣርእስታትን ካልእ ሕቶታትን ሒዝና ቀሪብና ኣለና። ነዚ ናይ ሎሚ ዕለት ሕቶታትና ዝምልሰልና ሓውና ዲያቆን ኤፍሬም ቀሺ ተክለ ሃይማኖት እዩ። ሓውና ዲያቆን ኤፍሬም ካብ ድሓን መጽሓ ካብ ድሓን ፀናሕኩም ነዚ ሕቶታትና ክትምልስ ናብዚ ግዜኻ ሰዊኢኻ ብምምጻኻ ከየመስገንኩኻ ክሓልፍ ኣይደልን። ናብቲ ተዳልዩ ዘሎ ሕቶታት ክንሰግር መጀመርታ ሕቶና ኣብ ግዜ ስርዓተ ጥምቀት ህፃናት ደቅና ኣብ ወለዲ ሓደ ክልተ ሸለልትነት ይረአዩ። ከም ኣብነት ክንወስድ ከለና ፀጉሪ ህፃናት ምልፃይ፣ ከምኡ ውን ኣብ ሓላፍነት ኣባልገ ዘለና ርድኢት፣ ከምኡ ውን ኣብ ኣመራርፃ ኣስማት ናይ ደቅና ብዙሕ ጥንቃቐታት ከድልየና የድልየና እዩ። ነዚ ዓይነት ሸለልትነት ምእንቲ ከይረአ ቤተ ክርስቲያን እንታይ ትምዕደና? በስመ ኣብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላክ አበዊነ ስቡህኒ ወልዑልኒ ውእቱ ለዓለም። ይትባረክ እግዚአብሔር አምላክ አብርሃም ይስሐቅ ወያዕቆብ። ይትባረክ እግዚአብሔር አምላክ ነቢያት ወሐዋርያት፣ አምላክ ጻድቃን ወሰማይት፣ ወአምላክ ኩሉ ፍጥረት። በመጀመሪያ እግዚአብሔር አምላክና ነቲ ዘሐለፈ ዘመነ ባርነት ቀንጢጡ ናብ ዘመነ ሐርነት አሰጋጊሩ ዓመተ ፍዳ፣ ዓመተ ኩነኔ፣ ዓመተ ዓለም ኢልና ካብ ምቁፃር ናብ ዓመተ ምህረት ዝብል ኣቆፃፅራ ስለ ዘሰጋገረና ከምኡ ውን ከም በደልናን ኣበሳናን ሓጢአትናን ከይተፀባፀበ ብዓይኒ ምሕረቱ ጠሚቱ ንቅዱስ ቃላቱ ክንዘራርብ ክንመዓዓድ ዝፈቐደ እግዚአብሔር ኣምላኽና ክብርን ምስጋናን ንዕኡ ይኹኖ። ብመጀመርያ ነዚ ሓሳብ እዚ ኣንቂልኩም ብሓፈሻ ኣብዚ ናይ ህፃናት ኣተዓባብያ ወይ ድማ ንህፃናት ይሕግዝ እዩ ተባሂሉ ዝግበር ዘሎ ብቻነል ናይ ስድራ ቤት እግዚኣብሄር ኣዝዩ ክምጎስን ክናኣድን ዝግብኦ ስራሕ እዩ ዝስራሕ ዘሎ። ስለዚ ቅድሚ ናብቲ ሕቶ ምእታወይ ነፍሲ ወከፍ ምእመናን ነቲ ዝግበር ዘሎ ጻዕርን ሃለኽለኽን ንስለ ደቅና ንስለ መጻኢ ደቅና ብሩህ መጻኢ ክውንኑ ብዝብል ሓሳብ ስለ ዝኾነ ነዚ ቻነል እዚ ብዘለን ዓቕሚ ንድግፍን ሓሳብናን ርእቶናን ከነካፍልን በዚ ኣጋጣሚ እዚ ክላቦ ይፈቱ። ብምቕፃል እምበኣር ካብቲ ዝተዳለወ ሕቶታት ገለ ሓደ ብሓደ ክንሪኦ ክንፍትን ከም ፍቓድ እግዚኣብሄር ኣብ ቤተ ክርስቲያን
መጀመሪያ ዝመጽ ቅድሚ መስዋዕቲ መእዛዝ ዝመጽ ሆነያቱ ካም መስዋዕቲ ንላዕሊ እግዚአብሔር አምላክ ንመእዛዝናዩ ዝመረጽ ካም መስዋዕቲ መእዛዝ ስለዝበልጽ ማለት እዩ። ቅድስ ቤተ ክርስቲያን ከዓ ንዝኾነ ይኹን ሓበሬታን ንዝኾነ ይኹን ስርዓትን ከተንብረልና እንከላ ንመንፈሳዊ ረብሓታትና ንሕና እንጥቀመሉ ንኸይንጉዳእ እንረብሓሉ ዝተሰርዐ ስርዓት እዩ። ቅዱሳን ኣቦታት እውን ስርዓት ናይ ቅዱስ ቤተ ክርስቲያን ክሰርዑ ከለዉ ኩሉ ግዜ ብጸሎትን ብሱባኤን ንናይ እግዚኣብሔር መንፈስ ሓቲቶም ዘዳልውዎን ንደቀና ህፃናትን ብሓፈሻ ድማ ንኹልና ምእመናንካ ይጠቅም እዩ ብዝብል ዝተዳለወ ስርዓት ምዃኑ መጀመርያ ክንኣምነሉ ይግባአና። ንሓደ ነገር ቅድሚ ምትግባርካ ክትኣምነሉ ፅቡቅ እዩ። መስዋእቲ ቅድሚ ምግባርካ ምእዛዝ ከም ዘሎ ወይ ከዓ ምእዛዝ ከም ዘሎ ክትግንዘብ እውን ኣገዳሲ እዩ። እቲ መሰረታዊ ሽግርና ግን እንታይ እዩ? ሓደ ሰብ ነቲ ስርዓት ናይ ቅድስ ቤተ ክርስቲያን ነቲ ስርዓት ኣምላኽና ብለሚድ ጥራሕ ሒዝናዮ ንፀንሕ፣ በዘፈቀደ ጥራሕ ክንከይድ ንፀንሕ እሞኒ ትርጉሙ ስለ ዘይተሰወጠና፣ ትርጉሙ ስለ ዘይትረዳእና፣ ንምንታይ ዕላማ ኣቦታት ከምኡ ይብሉና ኣለው። ሓደ ህፃንሲ ርእሱ ተላፅዩ ክመፅእ ኣለዎ ናብ ቅዱስ ቤተ ክርስቲያን ክጥመቕ እንተኮይኑ ርእሱ ላፂኹም ኣምፅዎ ኢሎም ንወለዲ ኩሉ ግዜ ክላወው ከለዉ መጀመርያ እቲ ወላዲ ኣቐዲሙ ክውከሶ ወይ ከዓ ክሓቶ ዝግብኦ ሕቶ ነይሩ እንተዘይተረዲእዎ ማለት እዩ። እንተዘይተረዲእና ክንሓትት፣ እንተተረዲእና ድማ ተኣዛዝነት ክንለብስ ፅቡቕ እዩ። ቅዱሳን ኣቦታትና ነዚ ስርዓት እዚ ክሰርዑልና ከለዉ እቲ ህፃን ኣብ ማይ ተጠሚቑ ምስ ወፀ ብኡ ንብኡ ጸጋ መንፈስ ቅዱስ ዝቕበለሉ ቅብኣ ሜሮን ይቕባ እዩ። ኣብ 36 ክፍሊ ኣካላቱ ናይቲ ህፃን መንፈስ ቅዱስ ኣብ ልዕሊ እዩ ንኽወርድ ብመንፈስ ቅዱስ ዝተጸገወ ህይወት ምእንቲ ክህልዎ እቲ ህፃን ነዚ ነገር እዚ ከምቲ ኣብ ልዕሊ ሃዋርያት ዝወረደ መንፈስ ቅዱስ ኣብ ልዕሊ እዚ ህፃን እዚ እውን መንፈስ እግዚኣብሔር ክዓልብ መንፈስ እግዚኣብሔር ክመፅእ እቲ ቅብኣ ሜሮን ይቕባእ። ስለዚ እቲ ቅብኣ ሜሮን ክቕባእ እንተ ደኣ ኮይኑ ኣብ መላእ ኣካላቱ ናይቲ ህፃን ኣብ ትኽክለኛ ኣብ ኣካላቱ ክዓልብ ክኽእል ኣለዎ። ዘይተላፀየ ጨጉሪ ሒዝና ምስ እንመፅእ ኣብ ጨጉርና እዩ ዝተርፍ ዘሎ። ስለዚ ኣብ ኣካላትና ንኽርከብ እቲ ቅብኣ ሜሮን ሙሉእ ብሙሉእ ኣብ ቆርበትና ምእንቲ ክልከ እቲ ናይ መንፈስ ቅዱስ ጸጋ ድማ ብዝግባእ ምእንቲ ተኻፈልቲ ክንከውን ያ ቅዱስ ቤተ ክርስቲያን ወለድኹም ደቅኹም ላፂኹም ምፁ ብዝብል ኩሉ ግዜ ንምእመናን ትላቦ። ስለዚ ወለዲ በዛ ኣጋጣሚ እዚ ካብ መስዋእቲ ምእዛዝ ይበልፅ፣ ነቲ ትገብሮ ነገር ከዓ ብርዲኢትን ብኣፍልጦን ብእምነትን ከዓ ምእንቲ ክትገብሮ ከዓኒ ንዘይተረዳእካ ድማ ኣብ ቅዱስ ቤተ ክርስቲያን መፂኻ ተሰኣሎ ለኣቡከ ወይ ነግረከ ወለሊቃውንቲ ከኒ ዝየንውከ ነቲ ዘይተረዳእካ ነገር ሲ ብዛዕባ እቲ ዘይተረዳእካ ነገር ነቦካ መፂኻ ሕተቶ ክነግረካ እዩ። ንሊቃውንትኻ መፂኻ ድማ ተወከሶም እሶም ድማ ከብርውልካ እዮም ከገህድውልካ እዮም ዝብል ናይ ቅዱስ መፅሓፍ መሰረት ምግባር ክንሓትትን ክንውከስን ግብኦና እዩ። እናተረዳእና ንገብሮ እንተሃሊና ግን ተኣዛዝነት ምጥሓስ ፅቡቅ ኣይኮነን እሞ በዚ ሒዝናዮ ዘለና ናይ ዘተ መሰረት ኣብ ቅዱስ ቤተ ክርስቲያን ዝወሃበና ነገር ንዓና ንረብሓና ንደቀና ድማኒ ብሩህ መጻኢ ንኽህለዎም ከምኡውን
ነቲ ዝግባእ ስርዓት ብዝግባእ መንገዲ ምእንቲ ክንቀበሎ እያ ቅድስ ቤተ ክርስቲያን ትሕብረናን ተተሓሳስበናን ኩሉ ግዜ። ከም ካልኣይ ሕቶ መፂ ዘሎ ብልግነት ናይ ህፃናት ኩሉ ግዜ ኣባሊገ ማለት መንፈሳዊ ኣቦ ወይ ከዓ መንፈሳዊት ኣደ ነቲ ህፃን ሓላፍነት ተሸኪሙ ብሓላፍነት ከዓ ብመንፈሳዊ መንገዲ ዘዕብየሉ እታ ቤተ ክርስቲያን ምስ ወላዲኡ ማለት ምስቲ ናይ መንፈስ ኣቦን ወይ ከዓ ምስቲ ናይ መንፈስ ኣዲኣን እተራኽበሉ መንገዲ እዩ። ኣብቲ ኩነት እቲ እቲ ብልግነት ዝመፅእ ሰብ እምነቱ ብትኽክል ኦርቶዶክሳዊ ተዋህዶ ኣማኒ ክኸውን ይግብኦ። ናይ እምነት ኦርቶዶክስ ተዋህዶ ዘይብሉ ሰብ ብልግነት ክሕዝ ግቡእ ኣይኮነን፣ ፍቑር ኣይኮነን። ነቲ ህፃን ምስ ሓቆፎ ዝሕተቶ ሕቶ ኣሎ ወይ ከዓ ዝምስክሮ ምስክርነት ኣሎ። ቅዱሳን ኣቦታት 318 ሊቃውንቲ ናይ ቤተ ክርስቲያን ኣብ ጉባኤ ኒቅያ ድሕሪ ውግዘት ኣርዮስ ከምኡውን ኣብ ጉባኤ ቆስጥንጥንያውን ዝሰርዑልና 12 ዓንቀፅ ዘለዎ ናይ ሃይማኖት ጸሎት ኣለና። ኣብዚ ናይ ሃይማኖት ጸሎት እንታይ ዝብል? ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ዓለም ከይተፈጥረ ምስኡ ህሉ ብዝኾነ ብሓደ ወልዲ ኣብ ኢየሱስ ክርስቶስ ንኣምን። ንሱ ካብ ብርሃን ዝተረኽበ ብርሃን እዩ፣ ካብ ሓቀኛ ኣምላኽ ዝተወለደ ድማ ሓቀኛ ኣምላኽ እዩ። ኩሉ ብኡ ኾነ ካብቲ ዝተፈጥረ ዘበለ ብዘይካ ብኡ ዝተፈጥረ ወላ ሓደ እኳ የልቦን እናበለ ብዛዕባ እምነት መንፈስ ቅዱስ፣ ብዛዕባ እምነት ቅድስ ቤተ ክርስቲያን፣ ብዛዕባ እምነት ጥምቀት፣ ብዛዕባ እቲ ዝመፅእ ዘለኣለማዊ ተስፋ ንገብረሉ ወንሴፎ ትንሳኤ ሙታን ወህይወተ ዘይመፅእ ብዛዕባ እታ ትመፅእ ህይወት ድማ ተስፋ ንገብር ዝብል ክሳብ መደምደምታ ነዚ እምነት እዚ ነዚ ዶግማ እዚ ዘይፈልጥ እንተ ደኣ ኮይኑ ብልግነት ክሕዝ እውን ኣይግብኦን። እንተወሓደ ክኣምነሉ እውን ነዚ ነገር እዚ ብእምነት ደረጃ ክፈልጦ እውን ፅቡቅ እዩ። ኣብዚ ግዜ እዚ መብዛሕትኡ ዝረአ ንምሕዝነት መትረሪ ተባሂሉ ወይ ብሓደ መሳርሕቲ ይኾኑ ብሓደ ሻሂ መሳተይቲ ይኾኑ ኣብ ዝተፈላለየ ኣጋጣሚ እቶም ወለዲ ፅቡቅ ዝምድና ዘለዎም ዓርኮም ብፃዮም ሓዎም ወይ ካልእ መቕረቦም ይኸውን እሞኒ ነዛ ዘላትና ዕርክነት መትረሪ ትኾነና ያ ንዓ ብልግነት ሕዘለይ ንዕብልግነት ሕዘለይ እናተባህለ እዩ መብዛሕትኡ ግዜ ዝረበሉ። ብትኽክል ግን እቲ ዕላማ ናይ ብልግነት መትረሪ ምሕዝነት ድዩ ኣይኮነ? ብትኽክል ግን ናይ ብልግነት መሰረታዊ ዕላምኡ ነቲ ብቐረባ ፅቡቅ ዝተላለኻ ወዲ ስራሕካ ንኸይረሕቀካ ከም መትሓዝ ገመድ ትጥቀመሉ ድዩ ክኸውን ኣይክእልን? እዚ ሰብ እዚ ብዛዕባ እዚ ክንጠቕሶ ዝፀናሕና እምነት ፅቡቅ መረዳእታት ዘለዎ ሰብ እሞኒ እንተወሓደ ድማ ንውላድካ ብኡ በቲ ንሱ ዝኣመነሉ በቲ ንሱ ከዓ ዝኽተሎ ዘሎ ናይ ኦርቶዶክሳዊ ተዋህዶ እምነት ብኡ ነቲ ህፃን እናኮስኮሰ ዘዕብየልካ ኢኻ ሓላፍነት ተሰክሙ። ብዛዕባ ክዳንን መግብን ካልእ ዝረግፆን ዘጊፆን እቲ ቆልዓ ብሓላፍነት ዝስከምሉ ኣቦና ድዩን ኣለዎ። ናይ ብልግነት ሓላፍነት ግና ከምቲ ናይ ስምዖን ጎይታ ንኽርኢ ዝፅበ ዝነበረ እሞኒ ጎይታና ኢየሱስ ክርስቶስ ምስ ተገልፀ ድማ ነቲ ድንግል ክትጠንስ ወዲ ድማ ክትወልድ እያ ዝብል ናይ መፅሓፍ ቅዱስ ፅሑፍ ክትርጉም
አብስተዋህበሉ ጊዜ ስምዖን ግን ስምዖን አረጋዊ እንታይ ይሪው ስትርጉሞኔሩ ድንግል ከጠንስ አይተከኛ ግን አብክንድ ድንግል ነታ ድንግል በሰበይትና አየረ ይጽፎኔው መላእክ እግዚአብሔር ድማ ነቲ ድንግል ከጠንሲያ ሰበይት ከጠንሲያ ይሉ ጻፎ ስምዖን ነው አሪሙ ድማ ድንግል ከጠንስ ወድማ ተወልድ መሃና ድማ ነታም ነብይ ኢሳይያስ ተጻፈ ጽሑፍ ማለት ነው በዚ እንዳአረመ مستخታተሎ አመወዳቱ ግን እዚ ነገር እዚ ሰዓት ዝፍጸም በህይወት ክትነብር ይኸይ ተባይሉ ስምዖን አረጋው ሸው አብቲ ጸሎተ ስምዖን እንተ መጽናን ተሪናዩ ኦጎይታ ምድሃንካ ካብረ አያ አይንተይ ንባሪ ሀብ ሰላም ተፋኑው ይሉ ሸው ብዛዕባ ጎይትነት ናይ ክርስቶስ መስኪሪው ንጎይታ ናይ ኢየሱስ ክርስቶስ ሐዊፎ ስለዚ ብልግነት ምስናይ ስምዖን አረጋዊ ምትሳር ዘለዎ ካቡ ዝመንጨው ካቡ ስናቀለ ምኻኑን በዛ አጋጣሚ እዚ ክንርዶ የድሌና ማለት እዩ ስለዚ ወለዲ በሐላፍነት እንስከሞ ዝግባአና ነገር አብ ብልግነት ንደቀና አመምራጽ በመንፈሳዊ መንገድ ዛቤልና በመንፈሳዊ መንገድ ዝኹስኩሰልና ንሱ አብነታው ኾይኑስ ንወላድናውን በኔ አብነት መንገድ ዝመርሖ ከኸውን ጸቦቂዩ ማለት እዩ ናይ ቅዱስ ቤተ ክርስቲያንና ለባን ሐደራን ወንስ እዩ አስማታ አብ መምራጽ እንተሪና የፍላብዚ ዘለና የዋን አዚው አሰካፈን ዝመጽ ስተወሰነ ዓመታት እንተሪናዩን ቁርብ አሸጋሪ ከይኮነ አይክተርፍኒ ስለምንታይ ኢና ኸምኡ ንብል ዘለና ዳርጋ መብዛሕትኡ ጊዜ ኣብዚ ሰዓት እዚ ገለገለ ናይ ሓንቲ ጋንታ ደገፍቲ ይኾኑ ናይ ቸልሲ ድዩ ናይ ማንቸስተር ድዩ ናይ ዝተፈላለየ ጋንታ ደገፍቲ ይኾኑ እሞ ካብቲ ጋንታ ዝፈትዎ ሓደ ተፃወታይ እንተዳሃልዩ ብሽሙ ናይ ምስያም ተርእዮታት ኣሎ መብዛሕትኡ ጊዜ ካብቲ ጥንታዊ ኣስማት ናይ ቤተ ክርስቲያን ወላ ኣብ ሕብረተሰብና መፂና ምልስ ኢልና ካብ ኣቦና ካብ ኣባሓጎና እንዩ ዘሎ ሂወት ኩነታት እንተዳሪናዮ ከምኡውን ኣብ ከባቢና ዘለዉ ብፆትና ገለገለ ኣሕዋትና ውን እንተሪኢና ኣብ ናይ ኣስማታት ፀዋውዓ ብዙሕ ክፍተት እናፈጠረ ይመፅእ ኣሎ ተመሊስና እንተዳሪናዮ ናይ ወለድና ኣስማት ንኣብነት ገብረ እግዚኣብሄር ዝብል ኣስማት ይወፅእ ገብረ እግዚኣብሄር ማለት ናይ እግዚኣብሄር ኣገልጋሊ ማለት እዩ ቃል በቓሉ ወለተ እግዚኣብሄር ማለት ናይ እግዚኣብሄር ኣገልጋሊት ማለት እዩ ወይ ከዓ ጓል እግዚኣብሄር ማለት እዩ ከምኡውን ገብረ ክርስቶስ ናይ ክርስቶስ ኣገልጋሊ ወልደ ክርስቶስ ወዲ ክርስቶስ ብዙሕ ክንጠቀስ ንኽእል ኢና ኩሉ ምስቲ ናይ ክርስትና ምስ ናይ እግዚኣብሄር ነገር ዝተኣሳሰር ወለድና እንታይ ክብሉ ይምስሉ ስም ይመርሕ ጥዋፍ ድማ የብር ስለዚ ስም ኣብ ምሕራይ ስም ኣብ ምውፃእ ኣዝዩ ኣገዳሲ እዩ ቀደም ቀደም እውን ኣብ ቆሪት እንተርእና እቲ ነፍስ ወከፍ ኣስማት ዘውፅዎ ዝነበሩ ስም እግዚኣብሄር ዝምስክር እዩ ነይሩ ንኣብነት ጎዶልያስ ኢሎም ፅውዑ ነይሮም ጎዶልያስ ማለት እግዚኣብሄር ዓብዪ ማለት እዩ ስለዚ ዋላ እቲ ሓደ ዘይኣማኒ ሰብ ስም ናይቲ ህፃን ክፀውዕ ከሎ ስም ናይቲ ሰብ ክፀውዕ ከሎ ጎዶልያስ ኢሎ ክፀውዕ ከሎ ከይተረድዎ ስም እግዚኣብሄር ምስክር ናይ እግዚኣብሄር ዕብትን ናይ እግዚኣብሄር ክብርን ካ ይገልፅ ስለዚ በስማትና ስም እግዚኣብሄር ክኸብር በስማት ውሉድና ስም እግዚኣብሄር ክፅዋዕ ምእንቲ ስም ኣብ ምምራፅ ስም ኣብ ምሕራይ ኣዝዩ ጥንቃቐ የድልየናዩ
ከም ክርስቲያን መጠን ድማ ኣብ ኩሉ ጉዕዞና እንታይ ዝብል ነቲ ሰናይ ተግባራትኩም ርእዮም ኣብ ሰማይ ዘሎ ኣቦኹም ምእንቲ ከመስግንዎስ ብርሃንኩም ኣብ ቅድሚ ሰብ ይብራህ። ብርሃንኩም ኣብ ቅድሚ ሰብ ይብራህ። ብርሃንና ካብ ሰምና ይጅምር። ኣብ ግብርና፣ ኣብ ኣነባብራና፣ ኣብ ማሕበራዊ ህይወትና፣ ምስ መሳርሕትና ዘለና ዝምድና ንኩሉ እዩ ዘጠቓልል። ስለዚ ካብ እስማትና ጀሚሩ ነቶም ዘይኣምኑ ሰባት እውን ነቶም ዘይኣምኑ ሰባት እንታይ ሓደ ስም እግዚኣብሔር ከም ዝፅውዑ ንገብሮም ብሽምና ገብረ እግዚኣብሔር ኢለ ክፅዋዓካ ከሎ ሓደ ዘይኣማንስ ናይ እግዚኣብሔር ኣገልጋሊ ኢለ ክፅዋዓካ ከሎ ስም እግዚኣብሔር ዘይፅውዕ ሰብ ስም እግዚኣብሔር ዘይፈልጥ ሰብ ስም እግዚኣብሔር ክምስገን ትገብር ኣለካ ብተዛዋሩ መንገዲ። ስለዚስ ኣብ ኣካላትናን ኣብ ነፍስናን ኣብ ሽምናን ኣብ ኩሉ ማሕበራዊ ህይወትናን ስም እግዚኣብሔር ንክኸብር ስም እግዚኣብሔር ገኒኑ ንክነብር ኣስማት ኣብ ዋፃፃ ኣብ ደቅና ጥንቁቓት ክንከውን ይግባኣና እዩ። ብዝያዳ ብዝያዳ ድማ ምስ ኣባት ነፍስና ተማኺርና ኩሉ ግዜ ኣቦታት ምስቲ ዘሎ ቅንያት ምስቲ ዘሎ ሃዋህው ምስቲ ዘሎ ምስቲ ኣጋጣሚ ናይቲ ጥምቀት ወይ ከዓ ምስቲ ህፃን ዝተወለሉ ኩነታትን ግዜን ንዕኡ ኣሰማሚዖም ሽም ክህቡና ይኽእሉ እዮም። ስለዚ ካብ በይንና ወሲንና ጥራሕ ንመፅእ ናብ ቅዱስ ቤተ ክርስቲያን ምስ ኣባት ነፍስና ተራዳዲና እንታይ ሓይሽ ብምባል ምስ ኣባት ነፍስና ተራዳዲና ክንዓይን ክንሰርሕን ነቲ ህፃን ከዓ ብቐጥታ ምስ እግዚኣብሄር ዘለዎ ዝምድና ንርክብን ከዓ ክሕይልን ክፅንክርን ናትና ስራሕ ዕዙዝ ክኸውን ይግብኦ ማለት እዩ። ብጣዕሚ ፅቡቕ ቃል ህይወት የስማዓልና። ናይ ብሓቂ እዩ ከምዚ ክትብሎ ፀናኻ ኣብቲ ዝወሃበና ትምህርቲ ናይ ቤተ ክርስቲያን ተመርኪስና ነዚ ዝበሃል ኩሉ መንፈሳዊ ኣካይዳ ክንገብር እግዚኣብሔር ኣምላኽ ሓግዘና። ራይ ናብታ ካልአይቲ ሕቶና ክንቅፅል ህፃን ምስ ተጠመቐ ስድራ ቤት ኣዳራሽ ተኻርዮም ብጓይላ ካሕልፍዎ ምርኣይ ልሙድ እንዳኾነ ይኸይድ ኣሎ። ነዚ ዓይነት ኣከባብራ ናይ ጥምቀት ህፃናት ቤተ ክርስቲያን ንኸነወግዶ ወይ ድማ ንኸነቕሓሉ እንታይ ትምዕደና? እወ እቲ ዘሎ ኩነታት ኣዝዩ ተኣፋፊ እዋን ኢና በፂሕና። መጀመርያ ነቲ መንፈሳዊ ነገር ብስጋዊ ክንድምድሞ ናይ እግዚኣብሔር ቅዱስ ፍቓድ ኣይኮነን። ቅዱስ ጳውሎስ እውን እዚ ዝበለ ብመንፈስ ጀሚርኩም ሲ ብስጋ ዶ ክትውድእዎ ትደልዩ ኣለኹም። ትርጉም ጥምቀት ክንሪኦ እንተደኣ ኮይንና ጥምቀት ማለት እንታይ ማለት እዩ? እዚ ህፃን እዚ ሲ እንታይ ዝረኸበሉ እዩ? እዚ ህፃን እዚ ውልድነት እግዚኣብሔር ብስም ኣብን ወልድን መንፈስ ቅዱስን ተጠሚቑ ካብ ኣብራኽ መንፈስ ቅዱስ ካብ ማህፀነ ዮርዳኖስ ዝተወልደሉ ወዲ እግዚኣብሔር ዝተሰሚየሉ ብክርስቶስ ክርስቲያን ዝተባህለሉ ዕለት እዩ። ኣብ ጓይላ እንተመፂና ጓይላ ንፁር እዩ። ካብቶም 15 ኣርእስቲ ሓጢኣት ተባሂሎም ተጠቒሶም ዘለዉ ኣብ ገላትያ ምዕራፍ 5 ፍቕዲ 16 ተጠቒሶም ዘለዉ ጥንቁልና፣ ሻራ፣ ፅልኢ፣ ባእሲ፣ መናፍቕነት፣ ጓይላ፣ ምፍልላይ ዝኣመሰሉ ምስቶም ዓበይቲ ኣርእስቲ ሃጣዊ እዩ ጠቒስዎም ዘሎ። እዞም 15 ነገራት ተጠቒሶም ዘለዉ ንእግዚኣብሔር ዘጉህዎ እግዚኣብሔር ዘይሕጎሰሎም ነገር ቅዱስ ጳውሎስ ክድምድሞም ከሎ እንታይ ይብል? እዞም
ከምዚ ዝኣመሰለ ዝገብሩ ንመንግስቲ ኣምላኽ ኣይወርስዋን እዮም ዝተፃሕፈ እዩ። እቲ ግብሪ ስጋ ግሁድ እዩ፣ እቲ ግብሪ መንፈስ ከዓ ግሁድ እዩ። ስለዚ ግብሪ ስጋን ግብሪ መንፈስን ክልቲኦም ከዓ መፃረርቲ እዮም ይብል። ዝደለኹምዎ ዘበለ ንኸይትገብሩ እዞም ክልተ ነገራት እዚኣቶም መፃረርቲ እዮም። ኣነ ግና ይብል ብመንፈስ ተመላለሱ እብለኩም ኣለኹ እናበለ ዝነገረና ብመንፈስ እግዚኣብሔር ክንመላለስ ዩናትና ፃውዒት። ብመንፈስ እግዚኣብሔር ክንድንመላለስ ነቲ ናይ እግዚኣብሔር መንፈስ ወይ ከዓ ነቲ መንገዲ እግዚኣብሔር ኣውን ዚፍና ብስጋ ክንመላለስ ምስ እናሓስብ ግን እቲ መኸተምታ ናይ ሂወትና ነጊረና ኣሉ ኣነፂሩ ማለት እዩ። እዞም ከምዚ ዝኣመሰለ ዝገብሩ መንግስቲ ኣምላኽ ኣይወርሶም። መቸም መንግስቲ ኣምላኽ ክወርስ ዘይደሊ ሰብ የለን፣ ከም ክርስትያን መጠን ከም ምእመናን መጠን ማለት እዩ። እዚ ህፃን እዚ ውልድነት ስላሴ ዝረኸበሉ ብክርስቶስ ክርስትያን ተባሂሉ ዝተሰሚየሉ ዕለት ወይ ከዓ እንፅምብሎ ፅምብል እንተ ደኣ ኮይኑ ብዝተኻለና መጠን ብመንፈሳዊ መንገዲ ክንዛዝሞን ክንውድኦን ፅቡቕ እዩ። እጂ ነገራት እናሰዕረሩ ይመፁ ኣለዉ። ቀደም ክንዝክሮ ምልስ ኢልና እንተ ደኣ ርኢናዮቲ ዝሓለፈ እዋናት ህፃን ተጠሚቑ መፅእ እቶም ወለድን መቕርብን ከዓ ኣብ ገዛ ተኣኻኺቦም ከዓ ሓጎሶም ገልፁ ይዕልሉ፣ ይፃወቱ፣ ይስሕቁ። ኪኖዚ ዝሓልፍ ኩነት ኣይነበረን። ድሓር ግን እቲ ነገራት ኣንፈቱ እናሰሓተ እናሰዓረረ ካብ ገዛ ዝነበረ ካብ ገዛ ወፂኡ ናብ ኣዳራሽ፣ ኣብ ኣዳራሽ ድማ ሕልምልም ኢልና ከይንቆርር እናተባህለ ከዓ ዲጄ ኣምፂኻ ከዓ ተጀማሚሩ ቀፂሉ ከዓ ደረፍትን ገለን እናምፅኻ ከዓ ብኣዝዩ ዘሰክፈካ ነገር ናብ ውድድር ናብ ዘይተደልየ ናይ ምውድዳር መንፈስ ኣቲና ኢና ንርከብ። ዳኩስቶ ከምዚ ገይሮም ሕሊፎም ወጥንቆቶም ዳኩስቶ መጀመርያ ቅዱስ ቤተ ክርስቲያን ምስቲ ህፃን ኣብ ቤት ኣምላኽ መፅኡ ዝጥመቆ ጥምቀት ዳኣ እምበሪ ምስቲ ኣብ ገዛኻ ትገብሮ ውራይ ምስኡ ወላ ሓንቲ ውስታይ የብላን፣ ብዛዕባኡ ሕማም የብላን። ቤተ ክርስቲያን እቲ ህፃን መፅኡ ኣብ ቤት ኣምላኽ ክጥመቕ ቀዳማይ ሕቶ ኣንስ እዩ። ንእግሪ መንገዲ ከይተንከፍኮ ክሓልፍ ዘይደሊ እውን እንታይ ኣሎ? ኣብ ከምዚ ዓይነት ናይ ውድድር መንፈስ ስለ ዝኣተና ኣብ ቅድሚ ሕጂ ኣብ ቅድሚ ዓይነይ ዘጋጠመኒ ነገር ተወሊዱ እቲ ህፃን ከመይ ገይረ ከጠምቆ ንመጠመቒ ዝኸውን ማለት እውን ውራይ ዝኸውን ገንዘብ ወይ ከዓ ትሕዝቶ የብለይን ብዝብል ነቲ ህፃን 8 ወርሒ ዓመት ሒዞም ክፍሉ ዝብሉ ስድራ ቤት ነይሩ። ኣብ ናይ ምውድዳር መንፈስ ስለ ዝተኣት ወይ እዚ ግን ክኸውን ኣይግብኦን እዩ። ቤተ ክርስቲያንና ምስቲ ኣብ ገዛኻ ትገብሮ ካልእ ዳንኬራን ካልእ ዘይተደልየ ገልጠምጠምን ምስኡ ጉዳይ የብላን። ቤተ ክርስቲያን ጉዳያ ምስ ጥምቀት ናይቲ ህፃን ብድሕሪኡ ወድኻ ሒዝካ ገዛኻ ከይድካ ኮፍ ኢልካ ቡንካ ጥራሕ ስተን ቤተ ክርስቲያን ስለምንታይ ኣዳራሽ ዘይገበርካ ስለምንታይ በጊዕ ዘይሓረድካ ስለምንታይ ወራይ ዘይገበርካ ኢላ ተሓተካ ነጥቢ ይብላን። ውላድካ ስለምንታይ ዘየጠመቕካ ጥራሕ ትብለካ። ውላድካ ስለምንታይ ኣብ ሰዓቱ ዘይምፃእኸ ናይ ቤተ ክርስትያን ሕቶ እዚ እዩ። ስለዚ እቲ ኩነታት ኣዝዩ ኣሰካፊ እናኾነ ይመፅእ ብምህላው ኩልና ህዝበ ክርስትያን እቲ ንእግዚኣብሔር ዘጉሂ ነገር ካብ ምኽታል ካብ ምስዓብ ክንቁጠብ፣ ነቲ እግዚኣብሔር ዘሐጉስ ነገር ጥራሕ ክንስዕብ ኢና ሓደራ
ክንብል እንፈቱ ማለት እዩ ራይ ብጣዕሚ ፅቡቅ ቃልዮት የስማዓልና ናብቲ ዝቕፅል ሕቶና ክንሰግር ንሱ ከዓ ሓንቲ ስድራ ቤት መንፈሳውን ኣካዳምያውን ትምህርቲ ናይ ህፃናት ደቆም ብኸመይ ኣጣሚሮም ክከታተሉ ይግብኦም ፅቡቅ ሕቶ ይቲ ናይ መብዛሕትኡ ስድራ ቤታት ስክፍታ ዘጋጥመካ ብዙሕ ኣጋጣሚታት ቤተ ክርስቲያን ዘይትሰድዎም ደቅኹም ክትብሎም ከለኻ እዋ መፅናዕቲ እንዲዩ ዘለዎ ኮይኑ ትምህርቲ ከይሓምቕ ኢልና እንዲና ኣብቲ ትምህርቲ ቅሩብ ክስታይ ከይዝንግዕ ኢልና እንዲና ዝብል ዘረባታት እዩ ተደጋጋሚ ዝስማዕ። እቲ ናይ እግዚኣብሄር ቃል ግን ነቲ ዝረኸብካዮ ነገር ይድግፎን ይሕግዘካን መሊሱ የፅናዓካ እንዳ እምበሪ ኣየድክመካን እዩ። ልዕሊ ኩሉ ክንፈልጦን ክንግንዘቦን ዝግባአና ነገር ስድራ ቤታት ምስ ደቆም ዘለዎም ዝምድና እዩ እቲ መሰረታዊ ፍታሕ ናይዚ ጉዳይ እዚ። እተን ስድራ ቤታት ምስ ውሉደን ዘለወን ዝምድና ኣዝዩ ዝተቀራረበ ዝምድና እንተ ደኣ ኮይኑ ንኩሉ ነገራት ኣማሊኦም ንክኸዱ ነቶም ህፃናት ክሕግዞም እዩ። ናይ ግዜ ገደብ ንመፅናዕቲ ግዜ ኣለዎ፣ ንቤተ ክርስቲያን ትወስደሉ ግዜ ኣለዎ፣ ናብ ቤት ትምህርቲ ዝኸደሉ ግዜ ኣለዎ፣ ከም ውሉድን ወላድን ትስሕቀሉን ትፃወተሉን ግዜ ኣለዎ። ስለዚ እታ ስድራ ቤት ነዚ ኩሉ ኣማዚና ናይ ቤተ ክርስቲያን ግዜ፣ ናይ መፅናዕቲ ናይ ትምህርቶም ግዜ፣ ከምኡ ውን ምስ ደቆም ዘዕልሉሉን ዝፃወትሉን ዝስሕቅሉን ግዜ እውን እናሃቡ ክኸዱ እንተዳ ክኢሎም እዞም ደቅና እዚኦም ብኩሉ ነገር ክዓብዩ ምእንቲ ኣብ ምሳሌ ምዕራፍ 18 ፍቅድ 15 እንታይ ይብል? ልብለባም ሰብ ፍልጠት የጥሪ፣ እዝኒ ጠቢባን ከዓ ፍልጠት ትደሊ። ዝኾነ ይኹን ሰብ እንተ ፈሊጡ ፍርሃት እግዚኣብሄር እንተ ዘይብሉ ትርጉም የብሉ። ፍርሃት እግዚኣብሄር ናይ ኩሉ እንነብሮ ህይወትና መጥመር እዩ። ብፍርሃት እግዚኣብሄር ዝተሰነየ ፍልጠት እንተ ዘይብልና እቲ ፍልጠት ናይ ውላዶም ንወለዱ እውን ጥቕሚ ይብሉ። ምክንያቱ ፍርሓት እግዚኣብሄር ዘይብሉ ሰብ ወለድኻ ምኽባር ኣይፈልጥን እዩ። ፍርሓት እግዚኣብሄር ዘይብሉ ሰብ ፍቕሪ ዝበሃል ኣብ ውሽጡ የልቦን። ፍልጠት ይነፍሕ፣ ፍቕሪ ግና ይሃንፅ። ስለዚ ንውላድና ፍቕሪ ቤተ ክርስቲያንን ፍቕሪ ቤት ኣምላኽን ፍቕሪ ስድራ ቤትን ፍቕርቲ ዝኸደ ዘሎ ቤት ትምህርትን ንኩሉ ሚዛናዊ ብዝኾነ መንገዲ ክንሕልዎ እንተ ዘይክኢልና ናብ ሓደ ነገር ጥራሕ ኣዘዚና ንደቅና ክንሃስዮም የብልናን። ደቅና እንተተሃስዮም በዚ መንገዲ እዚ ድማ መወዳእታ ንሕና ኢና እንህስ። ስለምንታይ? ብኣካዳማያዊ ትምህርቲ ጥራሕ ዝማዕበለ ውሉድ ብፍላይ ኣብዚ ሕጂ ሒዝናዮ ዘለና ዘመን ኣምላኽ የለን ናብ ዝብል መደምደምታ ዝበፅሑ ፍላስፋታት ናይ ዓለም ናብ ከምኡ መንገዲ ዘምርሐ ህፃን ኢና ከነዐቢ ማለት እዩ። ስለዚ ካብዚ ውፅእ ኢልና ግን ኣካዳምያዊ ትምህርቲ ምስ መንፈሳዊ ትምህርቲ ኣጣሚሩ ምእንቲ ክኸይድ ነፍሲ ወከፍ ኣብ ቤት ትምህርቲ ዝወዓሎ ኣሳይመንት ድዩ ሆምወርክ እንተልይዎ ናይ ገዛ ዕዮ ገዛ እንተሃልይዎ ዝተፈላለየ ብቤት ትምህርቲ ዝተኣዘዞ እቶም ወለዲ ብጥብቂ እናተኸታተሉ ምስ መምሃራኑ እናተራኸቡ
نزي مكتتال عتوب زغانا مكتتال ناقابرو نولادوم أكاداميو تمرتي كهانسوو منفساوي تمرتي دما مستوما بيت أملاخ زم روزلو ممهارانو ناتراغبو درجة فلتاتو أبكمي كوني تحتالو مكتتالو كمي مسلالو تقهاتو النار عيون بزنا قرزي نولادوم بخلتة نقر استسح لسيف بخلتة قتو استسح لسيف دكي كان عبي نقل كزي كوينو قل بحادة استسح لسيف بحادة زقودة من تخينو قل مودة تا نسى نحنا ولدي نهو تنسيو دسي بلنا نهو تنسيو دسي بلنا برهانو رئي